سلام كبرات أحواتنا عاتن لومي أبزا مدبزيا بزعبا موفار وي إنفستر قرب سفح مردعتا كفتني كندي عينة إنفسترز كمزلو وي زيادة نايلو مدب نفسنا عبيناي بوتا كمزلنا نابيقسنا عنكي كمزلنا انتاي كنقبر كمزلنا نمبرهيو ونياتو كل جزية كتير تقين كامجمري عبي كمزلها تفلق سلسلكا ስለዚህ ሎሚ ነፍስና ናይ ምፍታሽ ትሕግዘና እዩ ዝበልክዎ የቀሪበ ዘለኹም ብሓፈሻ 7 ደረጃታት ናይ ኣዋፈሪ ወይ ኢንቨስተርስ ክህልው ይኽእሉ ኣለዉ ማለት እዩ እንጂ በብሓደ ንኩሎም ከመይ ምዃኖም ክንሪኦም ክንፍትን ኢና ማለት እዩ ሕጂ እቲ ቀዳማይ ወይ ዝተሓለፈ ስለ ዝረኣኹሞ ዝታሕተ ደረጃ ናይ ኢንቨስተር ወይ ናይ ኣዋፋሪ ዘይህሉ ብሎ ወይ ናን ኤግዚስተንት እንታይ ማለት እዩ እዚ መብዛሕትኡ ግዜ እኹል ገንዘብ የብሎምን ስለዚ እኹል ሴቪንግ እውን የብሎምን ማለት እዩ መብዛሕትኡ ግዜ እቲ ዝመፆም ገንዘብ ቀጥታ ኣብ ምጥፋእን ኣብ ምሕሻሽን እዮም ዝጓዓዩ ስለዚ ኩሉ ግዜ ገንዘብ የብለይን ካበይ ኣምፅአ እሞ ዝብል ዘረባ ትሰምዕ ማለት እዩ ካልእ ዓብይ ጌጋ ኣብዚ ዘሎ ብዙሕ ገንዘብ እንተረኺበ ኩሉ ሽግረይ ክፍታሕ እዩ ይብሉ ሓንቲ ኣብዚ ኣገዳሲ ዘላ ግን ኢንቨስት ምግባር ኣብ ትእትዎ ደረጃ ገንዘብ ኣይኮነን ዝምርኮስ ሚልዮን ክትእቱ ትኽእል ልዕሊኡ ትሕትኡ ክትእቱ ትኽእል ኣብኡ ኣይኮነን ዝምርኮስ ካብቲ ዘለካ ክንደይ ንዓኻ ትትርፍ ኣብኡ እዩ ዝምርኮስ ምክንያቱ ሰባት ብዙሕ ገንዘብ እናተወ ዘጥፍ ንኣብነት ብዙሕ ግዜ ኣብነት ዝወሃብ ማይክል ታይሰን ሓደ ፍሉጥ ኣሜሪካዊ ተጓሳጢ ነይሩ ኣብ ታሪክ ሂወቱ ከባቢ ናይ 20 ዓመት ናይ ቦክሰር ሂወቱ ከባቢ 400 ሚልዮን ዶላር ዝኸውን ገንዘብ እዩ ብዙሕ ገንዘብ እዩ 400 ሚልዮን ዝኸውን ገንዘብ ተኸፊሉ ኣብ 2004 ዕለተ ልደቱ ናይ 39 ዓመት ከፍሪ ከሎ ክንደይ ገንዘብ ነይርዎ መስለኩም ዜሮ ኣይኮነን ነይርዎ ዕዳ ናይ 38 ሚልዮን ነይርዎ ስለዚ ዋላ ሓንቲ ቅርሺ እንተዘይብልካ ኣብቲ ግዜ እቲ 38 ሚልዮን ግዜ ትህብትን ካብ ማይክል ታይሰን ማለት እዩ እንታይ ማለት እየ ገንዘብ ዘእተኻዮ ኣይኮነን ዝምርኮስ ኢንቨስት ገብሮ ካብቲ ዘእተኻዮ ክንደይ ኣትሪፍካ ንዓኻ ተቐምጥን ተዋፍርን እዩ ዝምርኮስ ስለዚ ገንዘብ እኹል የብለይን ዝብል ምክንያት ቅቡል ከም ዘይኮነ ንክገልፅ ኢለ ስለዚ ናይዞም ዘይህሉ ሓሊፍና ኣለና ካልኣይ ደረጃ እዞም ሰባት እዚኣቶም ተለቃሕቲ እዮም ኩሉ ግዜ ተለቂሖም እዮም ሽግሮም ክፈትሑ ዝኽእሉ እቲ እንኮ ፕላን ናይ ፋይናንስ ወይ ብዛዕባ ፋይናንስ ክሓስቡ ከለዉ ካብ መን ክልቃሕ እየ እዮም ዝሓስቡ ንመን ክኸፍለ ካበይ ኣምፅኡ ክኸፍለ ዝበሃል ነገር የለን ምልቃሕ ጥራይ ካብቲ ልቃሕ ሽዑ ካብቲ ልቃሕ ሽዑ ካብቲ ልቃሕ ማለት እዩ መብዛሕትኡ ግዜ ምስ ነብሶም ገጢሞም ክዘራረቡ ኣይክእሉን እዮም ምክንያቱ ሽግርካ ብብለቃሕ ትፈትሖ እንተ ኮይንካ እንታይ ኢልካ ምን ነብስካ ክትእምና ማለት እዩ መብዛሕትኡ ግዜ ከምዚ ሰልፍ ዲናየል ንነብሶም እናነፀጉ እዮም ዝነብሩ ካብ ሰብ እናሃደምካ ኢኹም ትሂወት ማለት እዩ ስለዚ እዚ ካልኣይ ደረጃ ኢንቨስተር ይበሃል ካብቲ ካቴጎሪ ናብ ሳልሳይ ደረጃ ገፅና እንትኸይድ እቲ ሳልሳይ ደረጃ ቆጣቢ ወይ ከዓ ኣዋህላሊ እንግሊሽ ሴቨር ይብልዎ ማለት እዩ እንታይ ማለት እዩ ሕጂ እቲ ዝቁጥብ ማለት እዩ ሕጂ እዚኦም ብመሰረቱ ዝቁጥብሉ ምቁጣብ ፅቡቅ እንጂ ብዛዕባ ምንያ ንዛረብ ዘለና ግን ዕላማ ናይ ምቁጣብ ካኻ ክንፅር ክኽእል ኣለዎ እዞም ደረጃ እዚኣቶም እንጂ ኢንቨስት ንክገብሩ ኢሎም ኣይኮኑን ዝቁጥቡ እንታይ ደኣ ኣዋህሊሎም ከጥፍእዎ ምንታን ኢሎም እዮም ንኣብነት ቴሌቭዥን ክገዝኡ ኢሎም ይቁጥቡ ወይ ቴሌፎን ክገዝኡ ኢሎም ይቁጥቡ ወይ ያ ብሓፈሻ ግን ኢንቨስት ንክገብሩ ኢሎም ኣይኮኑን ዝቁጥቡ ክቁጥቡ ከለዉ ከዓ ኣብ ብዙሕ ትርፊ ዘለዎ ወይ መለሳ ዘለዎ ሪተርን ኣብ ዘለዎ ኣይኮኑን ዘቐምጥዎ ኣብ ቀረባ ኣብ ቁሩብ ኢንተረስት ሬት ክቦም ዝኽእል እዮም ዘቐምጡ ስለዚ ብዙሕ ትርፊ ኣይረኽቡሉን እዮም ስለዚ እቲ መሰረታዊ እኳ ፅቡቅ እንተለዉ ግን ገና ኣብቲ ዝድለ ደረጃ ንክበፅሑ ግን ኣይክእሉን እዮም ምክንያቱ ሓደ እቲ ዕላማ እኳ እንተለዎም ንክቐምጡ እቲ ዘቐምጥዎ ግን
ዕቤት ዘይኮነሲ ኣኪብካ ንምጥፋእ እዩ እዚ ሕጂ ኣብ ባህልና ብዙሕ ግዜ ነዞም ኣብ ደገ ዘለና ዘንፀባርቕ ባህሪ እዩ ሰብ እንተቐሚጡ ናይ ግድን ኣብ ገሊኡ ከጥፍኦ ኣለኒ ዝዓይነት እዩ ከምኡ ግን ክኸውን ኣይኮነን ዝግብኦ ቀሚጥካ 6 ወርሒ 5 ወርሒ ተጥፍኦ እንተለካ ፅባሕ ንጎ ፀገም ተመፂካ እውን መከላኸሊ የብልካን ሕጂ ትቁርብ ዋላ እኳ ክልተ ዓይነት ኣቀማምጣ ክትገብር ትኽእል ሓደ ኣቐሚጥካ ንሽግራትካ ትፈትሓሉ ድዩ ቫኬሽን ትኸደሉ ድዩ ክኸውን ይኽእል ካልኣይ ምቕማጥ ግን ኣቐሚጥካ ኣብ ሓደ ዕላማ ንክትበፅሕ ወይ ሎንግ ተርም ናትካ ውሕስነትካ ክትረጋገፅ ቁጠባዊ ሓርነት ንክትጎናፀፍ ክትገብሮ ድማ ክፋል ክህልወካ ኣለዎ እምበር ዘጥፋእካዮ ዘዋህለልካ እንተጥፊኻዮ ዳርጋ ካብቶም ሓደ እውን ካብቶም ዘይቁጥሙ ናይ ብዙሕ ፍሉይነት ክህልወካ ኣይክእልን እዩ ማለት እዩ ንቐፅል ካብቶም ልዕልዮም ዘለዉ እዚኦም ኣዋፍርቲ እዮም ይቁጥቡ ገንዘብ ቆጢቦም ድማ የዋፍሩ እዮም ትፀገሞም ግን ዘይምጥፋጥ ኣዋፈርቲ እዮም ዝበሃሉ እንታይ ማለት እዚ ሓደ ብዛዕባ እቲ ወፍሪ እኹል ኣፍልጦ የብሎም እኹል ኣፍልጦ ስለዘይብሎም ብዙሕ ግዜ ኣብ ዝተፈላለየ ነገር ንኣብነት ቢትኮይን ወይ እንታይ እዩ ዝበሃል ሓደ ሓደ ግዜ እንግሊዝ ክጥቀም ዝግደድ ዘለኹ ብትግርኛ እውን እኹል ቃላት ስለዘይብሉ ንዑ ዘንፀባርቕ ወይ ኣብቲ ባህልና እውን ብዙሕ ስለዘየለ ክትግደድ ኢኻ ነቲ ዋላ ብትግርኛ እንተረኺብካ እውን ልክዕ ነቲ ዘሎ ኩነታት ከንፀባርቐልካ ስለዘይክእል እዩ ናብኡ እምበር ብእንግሊሽ ክዛረብ ስለዝመርፅ ኣይኮንኩን ሶሪ ሕጂ ያ ኣብ ዝመፀ ኢንቨስትመንት እዮም ኢንቨስት ክገብሩ ዝፍትኑ ካልኣይ ብዛዕባ እቲ ኢንቨስትመንት ንቑም ዝበለ ኣፍልጦ ስለዘይብሎም ተዓሚቶም ነቶም ሓበሬታ ዝህብዎም ኣብ ባንኪ ምስ ከዱ ንኣብነት ባንኪ ዝበሎም ንዑ ኣሚኖም እዮም ዝኸዱ ባዕሎም ክፈልጥዎ ነቲ ጉዳይ እንታይ ይግበር ኣሎ ክፈልጡ ስለዘይግደዱ ብዙሕ ግዜ ኣብ መወዳእታ ይጉድኡ ንኣብነት ከምዚ ብኣብነት ገልፅዎም ከለዉ ከመይ እዮም እዚኦም ሓደ ስቶክ ናይ ሓንቲ ካምፓኒ ናይ ኣፕል ወይ ናይ ሳምሱንግ ወይ ናይ ጀነራል ኤሌክትሪክ ይዓብሉ ንላዕሊ ገፁ ይኸይድ ኣሎ ተባሂሎም ግዛለ ይብሉ ታሕቲ ይኸይድ ኣሎ ተባሂልካ ሽጠለ እዚ ሕጂ ብጣዕሚ ካውንተር ፕሮዳክቲቭ ዝብሎ ሓሳይ እዩ ምክንያቱ ኣብ ክቡር ግዜ ገዚኻ ኣብ ሕሱር ግዜ ስለትሸይጥ ዘለካ በንፃሩ ኣብ ሕሱር ግዜ ገዚኻ ኣብ ክቡር ግዜ ክሸይጥ እዩ ዝግባእካ ሕጂ ዘይምፍላጥ ኣለዎም እዚኦም ዋላ እኳ ከዋፍሩ እንተዘለዩ ስለዚ ብዙሕ ግዜ ካ እንታይ ይገብሩ ሓንቲ ግዜ ኣብቲ ብዙሕ ዝገብሮ ፅቡቅ ክሰርሑ ይኽእሉ እዮም ክኸስኑ ይኽእሉ እዮም ኩሉ ግዜ ንዓና ጠቆስ እዮም ዝነብሩ ሕጂ ሰብ የጋግዩ እዮም ከምዚ ጌራ ናብ ቢትኮይን ኢንቨስት ጌር ክንዲ ዝምፅእ ወይ ናይ ኣፕል ሼር ሒዘ ነይረ ክንዲ ዝምፅእ ገለ እናበሉ ክዛረቡ ይስምዑ ማለት እዩ ግን ንሳቶም ካብ ብዙሓት ኮን ተሓሹ ግን ዝገድሎም ካለዎም ልዕልዮም ዳመና ኣለዉ ልዕልዮም ኣውቶማቲክ ኣዋፋሪ ወይ ከዓ ኣውቶማቲክ ኢንቨስተር ዝበሃሉ እዚኣቶም ሕጂ እንታዮም ሓደ እኹል ኣፍልጦ ብዛዕባ እቲ ኢንቨስትመንት ኣለዎ ካልኣይ ዕላማ ናይ ኢንቨስት ምግባር ኣለዎም ስለምንታይ ኢንቨስት ይገብሩ ኣለዉ ይፈልጡ እዮም ሳልሳይ እኹል ኣፍልጦ ናይቲ ኢንቨስት ዝገብርሉ ዘለዉ ፖርቶፎሊዮ ድዩ ስቶክ ድዩ ኩሉ ናቱ እኹል ኣፍልጦ ኣለዎም ስለዚ ምስቲ ዕላማታቶም ስለዝኸይድ ድማ ኩሉ ግዜ ብዝተወሰነ ሕግን ስርዓትን እዮም ዝኸዱ ስለዝፈልጥዎ እቲ ናቶም ዕላማ ድማ ናብኡ ንክበፅሑ ይቐል ኣሎ እዚኣ ኣስተውዒልና ክንሪኣ ኣለና ምክንያቱ ኩሉ ግዜ እዚኦም ሰባት እዚኣቱ ውሑድ ይኹን ይብዛሕ ኩሉ ግዜ እዮም ኢንቨስት ዝገብሩ ክፋል ናይ ኣታዊኦም ኩሉ ግዜ ናብ ሓንቲ ቻነል ናይቲ ኢንቨስትመንት ፖርትፎሊዮም እናኸደ እናወሰኸ እንድሕሪ ማርኬት ፍላክቹዌት እንተሓት ገፅ ኮይዱ ኸ ኣይትንክፎን እዩ ይፈልጥዮም ዕላማ ፕሪንስፕል ስለ ዘለዎም ስቕ ኢሎም ይርእይዎ ማለት እዩ እቲ ማርኬት ባዕሉ ኮሬክት ክገብር ምዃኑ ስለዝፈልጡ ድማ ኣይህሰዩን እዮም ስለዚ ኩሉ ግዜ ብዕላማ ስለዝኸዱ እዚኣቶም ዓወቶም ናይ ግድን እዩ ናብዚ ደረጃ ገፅና ኢና ክንከይድ ግን ንቐፅል ካልኦት ከመን ኣለዉ ክንርኢ ንጡፍ ኣዋፋሪ ኣክቲቭ ኢንቨስተርስ ዝበሃሉ እዚኦም እዚኣቶም ሓደ ኣብቲ ዝለዓለ እዚኦምን ልዕልዮምን ዘለዉ እቶም ዝዋሓዱ ክፋል ናይ ህዝቢ ዓለምና እዮም እዚኣቶም ኣዝዩ ርቅቕ ዝበለ ኣፍልጦ ናይ ኢንቨስትመንት ዘለዎም እዮም ካልእ ድማ ዓውዲ ዘዋፍሩሉ ኣለዎም ንኣብነት ሓደ
ፕላሶታት ሆቴላት ጥራይ ይኸውን ፊልድ ናቱ ኣብታት ዝዓይ ሰብ እዩ ካልእ ኣብ ንግዲ ኣብ ዕደና ዝዋሰ ካልእ ኣብ ሕርሻ ዝዋስእሉ ዓውዲ ኣለዎም ይፈልጥዎ እዮም ዝመንዑ ብደቂቕ እዮም ዝፈልጥዎ ስለዚ ኣብኡ ኣብቲ ቦታ ስለ ዘድንዑ ሕግን ስርዓትን ኣለዎ ንዑ ስለ ዝፈልጦ ብተደጋጋሚ ስለ ዝተዓወትሉ ድማ ናብኡ ኩሉ ግዜ ኣቕኒዖም ዝሰርሑ ኩሉ ግዜ ቲፒካል ፊሎዞፊ ናቶም ከዓ እንታይ እዩ ቅድም ካብታ ዝረኸብዋ ሳንቲም ኢንቨስት እዮም ዝገብሩ ኩሉ ቦታታቶም ኢንቨስት ምስ ገበሩ ንዝተረፎም ከዓ ኣብ ዝደለይዎ ይሕሽሽዎ ማለት እዩ በንፃሩ ኣብቲ ዘይህሉ ወይ ኣብቲ ተለቃሒ ወይ እንተኸይድካ ግን መጀመርያ ዝመፀ ገንዘብ ምጥፋእ ንዑ ምጥፋእ ምናልባት ተተሪፍካ ወይ ከዓ ለቶሪ እትንተረፋ ገንዘብ ካለ ቶሪ ተሓክኽ ማለት እዩ እቲያቶም ግን በንፃሩ ኩሉ ዘለዎም ናብ ዝግብኦም ኢንቨስት ምስ ገበሩ ዝተረፎም ሽዑ ይገዝኡሉ ማለት እዩ ተገዲሶም ጣዕሳ እውን የብሎም ስለዚ እዚኣቶም እቶም ዝለዓለ ደረጃ ናይ ኣብቲ ዳርጋ ዝለዓለ ክፋል 2% 1% ናይ ህዝቢ ዓለም እዮም ዝኾኑ እዚኦም ድሕሪኦም ዳመን ኣለዉ ናይ መወዳእታ ርእሰ ማላዊ ወይ ካፒታሊስት ይበሃል እዚኣቶም እቶም ነዊሕ ግዜ ኣብ ከም ኢንቨስተርስ ዓዮም ውሑዳት እዮም ኣብዚ ደረጃ ዘለዉ ኩሉ እቲ ዘለዎም ዓውዲ ድማ ፅቡቅ ገይሮም ዝፈልጡ እዮም እዚኣቶም በዓል ቢል ጌትስ ዝበሃሉ 20 ዓመት 10 ዓመት ቢልዮነርስ ኮይኖም ዘለዉ ከም በዓል ኣሜሪካ ሮክፌለር ይብሎም እቶም ነዊሕ ጀነሬሽን ናይ ሃብቲ ዘለዎም ከም በዓል ወረን ባፈት እዮም ኩሉ ነገር ዘገድሶም ንዖም ኣብቲ ዘለውዎ ግዜ ከመይ ጌርካ ትገንዘቦም ብግቡእ ከም ዝዕቀብ ተመይቶም ከንቲ ዓይነት ሽም ከም ዘትርፉ ብዛዕባ እዮም ዝያዳ ዝገደሱ ስለዚ ናትና ናይ እዚኣ ፕሮግራም ወይ ናይቲ ዕላማ ቀንዲ እንታይ እዩ ኣውቶማቲክ ኢንቨስተር ንምብፃሕ ወይ ከዓ ኣውቶ ፓይሎት ዝበልኮ ማለት እዩ መሰረታዊ ተረዲና ዕላማና ፈሊጥና እቲ ንገብሮ ዘለና ተረዲና ቅድሚ እዚ ኣገርካ ናብ ካልእ ከይከድካ ቅድም ክርዳእካ ክኽእል ኣለዎ እንታይ እዩ ናበይ ኢንቨስት ትገብር ኣለካ ስለምንታይ ትገብር ኣለካ ክትፈልጥ ክትክእል ኣለካ ከመይ ትገብር ሽዑ ቀሊል እዩ ስለምንታይን ከመይን ኩሉ ቅድመ ኩነታት ናይካ ብኸመይ ትገብሮ ኣይከብደካን ግን ቅድም ክርዳእካ ክኽእል ኣለዎ ሕጂ እቲ ፕሮግራማተይ ቅድም ሰብ ነቲ መሰረታዊ ነገራት ክርዳእሉ ዝኽእል ባይታ ንምፍጣር እዩ ዘሎ ስለዚ ከምዚ ንሪኦ ዘለና ሕጂ ደረጃታትና ነብስና ፈቲሽና ፈሊጥና ኣለና ኣብዚ ቅፅል ከዓ ነቲ ዜና ነቲ ሓደ ሓደ ክንርድኦ ዘለና ክርዳእኩም ክፍትኒ ድሕሪኡ ግን ናብቲ ከመይ ጌርካ ኢንቨስት ትገብር ከመይ ጌርካ ነቲ ብኩሉ ግዜ ዘጋጥም ዓይነት ኣውቶ ፓይሎት ፐርሶናል ፋይናንስ ከም ዝህልወካ ትገብር ማለት እዩ I hope እዚኣ ናይ ሎሚ ቪድዮ ቁርብ ጠቂማትኩም ክትከውን ሕቶ ወይ ርእቶም ከለኩም ኩሉ ግዜ ኣብቲ ቻነለይ ናቲ ቻነል ክትፈልጡ ኣለኩም ኣብኡ ነዛ ቪድዮ ክትሪእዋ ዘለኹም ኩሉ ግዜ ኣብቲ ቻነል እያ ዘላ ንኬትኩም ሰብስክራይብ ጌርኩም ነቲ ቀፃሊ ሓድሽ ዘውርዱ ድማ ክትከታተልዎን ርእቶታትኩም ክትህብሉን ብትሕትና ይሓትኩም ስለዚ ናይ ሎሚ መደብ ኣብስያ ኣለኹ ብጣዕሚ የቀኒየለይ ኣብ ዝመፅእ ድማ ብዛዕባ ከዳሲ ካልእ ኣርስቲ ክዛረብ ክፍትኒ ብሰላም ይራኸበና ቻው